ኣብ ሪል ስቴት፣ ኣብ ስቶክ ማርኬት፣ ናትካ ቢዝነስ ብዘየገድስ ምስ ገንዘብ ዝተተሓዘ ፍጻመታት ክትፍጽም ከለኻ ወይ ከዓ ወፍሪ ክትገብር ከለኻ ሙሉእ ርድኢት ናይ ማክሮ ኢኮኖሚክስ ጌርካ ምስ ትገብሮ፣ ኦፍኮርስ እቲ ናትካ ውፅኢት ወይ ከዓ ናትካ ሪዛልት እንዳዓበየ ክኸይድ እዩ ዝረአ። ሶ ማይክሮ ኢኮኖሚክስ ክንብል ከለና ሓፈሻዊ ቁጠባ ናይ ዓለም ኮይኑ ክፋል ናይ ኢኮኖሚ ኮይኑ፣ እዚ ማይክሮ ኢኮኖሚክስ ንብሎ ዘለና ሓፈሻዊ ርድኢት ማለት ናይ ኢንተረስት ሬት ወይ እቲ ወለድ ኢልና ዝፀዋዕናዮ፣ እቲ ሪሴሽን ወይ ቁጠባ ክንደይ ዝሕትል ኣሎ፣ ኢንፍሌሽን ኣብ ክንደይ ኣሎ፣ ኢንፍሌሽን ሃይ ኣብ ዝኾነሉ ኣየናይ ስቶክስ ወይ ከዓ ኣየናይ ሴክተርስ እዩ ፅቡቅ ውፅኢት ዝርከቦ፣ ገዛ መግዛእ ድዩ ብሉፅ ወይ ከዓ ኣብ ሕማቅ ቁጠባ ዘለወሉ ኸ እንታይ ዓይነት ሴክተር ወይ እንታይ ዓይነት ኢንዱስትሪ ኢና ከነዋፍረሎም ዝግባኣና ወይ ከዓ ገንዘብና ኢንቨስት ክንገብር ዝግባኣና ኩሉ ክንድህስሶ ኢና። ዝኾነ ሕቶ ምስ ዝህልወኩም ኩሉ ግዜ ኣብቲ ናይ ኮመንት ክትፅሕፉልና ትኽእሉ ኢኹም። መልሲ ብዝተኻእለና መጠን ክንምልሰልኩም ኢና። እንተዘይኮይኑ ከዓ ከምዚ ናይ ሕጂ ቪድዮ ሪከርድ እናገበርና ናይ ሕቶን መልሲ እናበልና ኣብ ሰሙን ሓንቲ ግዜ ከምቲ ልሙድ ክነምፅኣልኩም ክንፍትን ኢና። ስለዚ ኣብዚ ናይ ሎሚ ትምህርቲ ሙሉእ ርድኢት ንምግባር እቲ ቤዚክ ማክሮ ኢኮኖሚክስ ወይ ከዓ ኢኮኖሚ 101 እቲ መሰረታዊ ዝኾነ ክንድህስሶ ኢና። ሰናይ ምክትታል። ሶ ማይክሮ ኢኮኖሚክስ ክብል ከለኹ ኣብዚ ምስ ኢንተረስት ሬት ወይ ወለድ ኢልና ዝፀዋዕናዮ፣ ኢንፍሌሽን ዝቕባበ ወይ ከዓ ማዕረ ከመይ እቲ ገንዘብና ክብሪ ናቱ እንዳጎደለ ይኸይድ ከም ዘሎ ዘርእየና፣ ዲፍሌሽን ኣንፃር ናይ ኢንፍሌሽን እዩ። እዚ ከዓ ኦፍኮርስ ናትና ገንዘብ ክኽብር ይኽእል ወይ ከዓ ነገራት እንዳሓሰሩ ክኸዱ ከለዉ፣ ሪሴሽን ክንሪኦ ኢና። እዚ ኩሉ በብሓደ ክንሪኦ ክንፍትን ኢና። ሪሴሽን ቁጠባ ናይ ሓንቲ ሃገር ክዝሕትል ከሎ ን6 ወርሒ፣ 13 ወርሒ ኣከታቲሉ ክንሪኦ ኢና ፅንሕ ኢልና። ዲፕሬሽን ኦፍኮርስ ሪሴሽን ክንሱ ወይ ቁጠባ ዝተሓተ ክንሱ ንነዊሕ ዓመታት ክፀንሕ ከሎ ኣብቲ ናትና ኢንቨስትመንት ወፍሪ ይኹን ናትና ቢዝነስ ዓቢ ፅልዋ ክገብረሉ እዩ ዝረአ። ሃይፐር ኢንፍሌሽን ኣብዘን ምዕቡላት ሃገራት እኳ ኣይረአን እዩ። ኣብ ኣፍሪቃ ገለ ሃገራት ወይ ከዓ በዓል ቬኔዙዌላ ግን ብብዝሒ ዘጋጥም እዩ። እዚ ከዓ ኣብ ወርሒ ወርሒ ገንዘብና ዳርጋ 50% ክብሩ ክቕንስ ከሎ ማለት እዩ። ስለዚ ነገራት ብ100 ቅርሺ ትገዝኦም ዝነበርካ ድሕሪ ወርሒ 150 ክኾኑ ከለዉ፣ ድሕሪ ፀኒሖም ከዓ 225 ከባቢ ክኾኑ ከለዉ ብ50% ይውስኹ ኣለዉ። ስለዚ ነዚ ከዓ ሃይፐር ኢንፍሌሽን ኢልና ንፅውዖ፣ ግን ብዙሕ ዘገድሰና ኣይኮነን ንግዚኡ ማለት እዩ። ስታግፍሌሽን ኣሎ። ስታግፍሌሽን ክብል ከለና እዚ ከዓ ብብዝሒ ኣየጋጥምን እዩ፣ ወላ ኣብ ምዕቡላት ሃገራት። ሃይ ኢንፍሌሽን ክኸውን ከሎ ወይ ከዓ ዝቕባበ ክበዝሕ ከሎ፣ ንኣብነት 10% ንበሎ ሃይ ኢንፍሌሽን፣ 100 ዝዋጋ 110 ክትከውን ከላ ማለት እዩ። ብኡ መጠን ከዓ ኣንኤምፕሎይመንት ሬት ወይ ከዓ ስራሕ ዝሰኣኑ ሰባት ከዓ ክበዝሑ ከለዉ፣ ነዚ ሕጂ ንምቁፅፃር ዝጥቀምሉ ሜላታት ኣሎ። ኦፍኮርስ እዚኦም ሰንትራል ባንክስ ወይ ከዓ ማእከላይ ባንክ ዝበልናዮም ቀስ ኢልና ክንሪኦም ኢና። ቢሮን ጥራዝን ሒዝኩም ፅቡቅ ጌርኩም ምስ ትዳለዉ ኣብዚ ናይ ሎሚ ትምህርቲ ዓብዪ መኽሰብ ሒዝኩምሉ ከም ትወፁ ርግፀኛ እየ። ክንጅምር ኢና ኣብዚ ብሳፕላይ ኤንድ ዲማንድ ዝብል ማለት እዩ። ሳፕላይ ክብል ከለኹ ቀረብ ኢልና ንፅውዖ ብትግርኛ። ክንደይ ነገራት እዮም ተቐሪቦም ዘለዉ። እቲ ሓደ ከዓ ዲማንድ ከዓ ኦረዲ ጠለብ ይኸውን ኣሎ ማለት እዩ ብትግርኛ። ስለዚ እንታይ ማለት እዩ? ዲማንድ ክብል ከለኹ ክንደይ ሰባት እዮም ንሓንቲ ነገር ዝጥልብዋ ዘለዉ። ኣነ መኪና ክገዝእ፣ ኣነ መኪና ክገዝእ፣ ኣነ መኪና ክገዝእ ኢልና ኦረዲ ብዙሓት ሰባት ክንጠልብ ከለና እዚ ብዙሕ ዲማንድ ኣለዋ ክንብላ ንኽእል ኢና ነታ መኪና፣ ወይ ከዓ ብዙሕ ጠለብ ኣለዋ። ቀረብ ከዓ ብዙሓት መካይን ክኾና ከለዋ እቲ ዝገዝእ ሰብ ግን ክውሕድ ከሎ ከዓ ኦፍኮርስ እቲ ሳፕላይ ይበዝሕ ኣሎ፣ እቲ ዝመፃና ዘሎ ቀረብ ይበዝሕ ኣሎ ማለት እዩ። እዚ ሕጂ ኣብ ኢኮኖሚ ማለት ኩለን ሃገራት በዚ እየን ዝካየዳ። እቶም ሰንትራል ባንክስ ቀንዲ ስርሖም ነዚ ባላንስ ንምግባር እዩ። ሶ እዚ ዲማንድ ንብሎ ዘለና ወይ ከዓ ቀረብ ምስ ዝበዝሕ ካብቲ ሳፕላይ ወይ ከዓ ካብቲ ጠለብ ኦፍኮርስ ፀገም ከምፅእ እዩ። ብኣንፃሩ ዲማንድ ምስ ዝበዝሕ ካብ ሳፕላይ ከዓ ፀገም ከምፅእ እዩ። ስለዚ እቲ ቀንዲ ስርሐን እንታይ ናይ እዘን ሰንትራል ባንክ ዝበልናየን እዚ ዲማንድን ሳፕላይን ከመይ ገይሩ ማዕረ ይኸውን፣ ኮንፊደንስ ናይ ሰባት፣ እቲ ክብሪ ናይ ገንዘብ ወይ ከዓ እቲ ፕሮዳክሽን ናይ ነገራት ማዕረ ከመይ ባላንስ ይኸውን ንምቁፅፃር እዩ ማለት እዩ። ስለዚ እቲ ቀዳማይ ንሪኦ ኢንፍሌሽን ኣብ ማይክሮ ኢኮኖሚክስ ብሓፂሩ እዚ ገንዘብና ስለምንታይ ነዋፍር ኣለና እንታይ ኢልና፣ እቲ ቀዳማይ ታርጌት ናትና ዕላማ ኢንፍሌሽን ንምስዓር እዩ። ኢንፍሌሽን ኦፍኮርስ ዝሓለፈ ብዙሕ ግዜ ጠቒስና ነርና፣ ብሕጂ ከማን ክንጠቕሶ ኢና፣ ምክንያቱ ኩሉ ሰብ ክርድኦ ዘለዎ ቶፒክ ወይ ከዓ ኣርእስቲ ክሳብ ዝኾነ። ስለዚ ኢንፍሌሽን ዝቕባበ ኢልና ንፅውዖ ኮይኑ ሓንቲ ነገር ወይ ብሓፈሻዊ ኢታዊ ዝፅውዕዎ 5%፣ 10% ወሲኹ ኢንፍሌሽን ወይ ከዓ ዝቕባበ እናበልና ንፅውዖ ኢና። ሙሉእ ርድኢት ምግባር ናብዚ ፅሑፍ ዘሎ ነንብቦ ብሓደ። ኣብ ሓደ ቁጠባ ኣብ ዝተወሰነ እዋን ኣብ ሓፈሻዊ ደረጃ ዋጋ ኣቑሑትን ኣገልግሎትን ብቐፃሊ ዝውስኽ ንምግላፅ እንጥቀመሉ ኣዝዩ ኣገዳሲ ቃል እዩ። ስለዚ ኢንፍሌሽን ብሕፅር ዝበለ 100 ዶላር ሂበ 100 እንቋቑሖ ዝገዝእ ዝነበርኩ፣ 100 ኤግስ ማለት እዩ፣ 100 ዶላር ሂበስ 100 ኤግስ ዝገዝእ ዝነበርኩ፣ ድሕሪ ዓመት ግን 100 ዶላር ሂበ ነዚአን 100 ኤግ ንክገዝአን 110 ዝውድኣለይ እንተኾይኑ እቲ ኤግ እንታይ ኮይኑ ኣሎ? ከቢሩ ኣሎ። ስለዚ ኢንፍሌሽን ብ10% ወሲኹ ኣሎ ኢልና ክንፅውዖ ንኽእል ኢና፣ ኢን ሪያሊቲ ማለት እዩ። ኦፍኮርስ ብኤግ ጥራይ ኣይኮንካን ዝምዘን፣ ናቱ መምዘኒ ኣለዎ ክንሪኦ ኢና ፅንሕ ኢልና። ብሕፅር ዝበለ ግን ነገራት ኣብዚ ሕጂ ዘለውዎን ድሕሪ ዓመት ዘለውዎን ማዕረ ኣይኮነን። ስለዚ እዚኦም ሰንትራል ባንክስ ወይ ማእከላይ ባንክ ኢልና ንፅውዖም፣ ነዚ ገንዘብ ዝቆፃፀሩ ዘለዉ፣ ኩሉ ግዜ ታርጌት ናቶም ናይዘን ምዕቡላት ሃገራት ካብ 2 ክሳብ 2.5% ንክኸውን እዩ። ኣብዚ ግዜ እዚ ግን ኦፍኮርስ ከም ዝረኣናዮ 8፣ 7 ክሳብ 10% ነይሩ፣ ሕጂ ከዓ 5፣ 4 እንዳበለ ይወርድ ኣሎ ማለት እዩ። ስለዚ ዝቕባበ ክጋጥም ከሎ ነፍሲ ወከፍ ባጤራ ወይ ገንዘብ ዘለና ማለት እዩ ካብቲ ዝገዝኦ ዝነበረ ዝትሕት ንብረት ይገዝእ። ሶ እንታይ ማለት እዩ? 100 ቅርሺ ሂበ 100 እንቋቑሖ ዝገዝእ ዝነበርኩ፣ ኔክስት የር ግን ዝመፀሉ ዓመት ግን 100 ሂበ ሜይቢ 90 እንቋቑሖ ጥራይ ክገዝእ ዝኽእል ማለት። ስለዚ ኤክስትራ ገንዘብ ወይ ተወሳኺ ገንዘብ ዘይረክብ ሪሊስቲክሊ እንዳደኸኹ ይኸይድ ኣለኹ ወይ ከዓ ገንዘብ ክብሪ ናተይ እንዳወሓደ ይውሕድ ስለ ዘሎ ወይ ኤክስትራ ተወሳኺ ግዜ ክሰርሕ ኣለኒ ወይ ከዓ ተወሳኺ ስኪልስ ወይ ከዓ ክእለት ከጥሪ ክኽእል ኣለኒ ማለት እዩ። ኣንፃር ናይ ኢንፍሌሽን ወይ ናይ ዝቕባበ ከዓ ዲፍሌሽን ይበሃል ማለት። እንታይ ማለት እዩ? 100 ዶላር ሂበ 100 እንቋቑሖ ዝገዝእ ዝነበርኩ ሜይቢ ንዓመታ ግን 100 ዶላር ሂበ 101፣ 102 ክኸውን ከሎ ኦፍኮርስ ብ0.1%፣ 0.2% ወሲኹ፣ ሶሪ፣ ውሒዱ ክንብሎ ንኽእል ኢና። እቲ ኢንፍሌሽን ወይ ከዓ ዲፍሌሽን 0.2% ኣሎ ክንብሎ ንኽእል ኢና። ኦፍኮርስ ዲፍሌሽን ናቱ ጥቕምን ጉድኣትን ኣለዎ። እቲ ቀንዲ ንዓና ዘገድሰና ኣሎ ኣብዚ ናይ ሎሚ ትምህርቲ ግን እዚ ኢንፍሌሽን ዝብል እዩ። ንኢንፍሌሽን ንመዐቀኒ ዝጥቀምሉ ሜላ CPI ይበሃል። CPI ማለት ከዓ ከም ንሪኦ ዘለና ኮንሱመር ፕራይስ ኢንደክስ ይበሃል ብእንግሊሽ፣ ብሕፅር ዝበለ ግን ብCPI ዝፍለጥ። ስለዚ CPI ክንብል ከለና ዳርጋ እዚ ባስኬት ንሪኦ ኣለና፣ ባኒ ኣለና፣ ኣብዚ ማይ ድዩ፣ ኣብዚ ሚልክ ንበሎ፣ ኣብዚ ቶሜቶ። ብሓፈሽኡ ሓደ ስድራ ቤት ኣስቤዛ ክገዝእ ከሎ ነዚኣ 100 ቅርሺ ዝገዝኣ ዝነበርኩ፣ ንኣብነት ኣቨሬጅ ይረአ ኣብቲ ከባቢ ኤርያ ናተይ ወይ ኣብቲ ከባቢ ናተይ ወይ ኣብ ናተይ ሃገር ዘለኽዎ ቦታ ማለት እዩ። ስለዚ ብኣቨሬጅ ክንደይ ሰብ ይውስኽ ኣሎ፣ ክንደይ ሰብ ከ ይገዝእ ኣሎ ብምርኣይ ዝጥቀምሉ መዐቀኒ CPI ማለት። ስለዚ መዐቀኒ ዋጋ ሃለኽቲ ንኣቨሬጅ ዋጋ ናይ ሓደ ባስኬት ኣቑሑትን ኣገልግሎትን ስድራ ቤታት ዘህልኽ መዐቀኒ CPI ኢልና ንፅውዕ። ስለዚ ናይ ኢንፍሌሽን መዐቀኒ CPI ይኸውን ኣሎ ማለት እዩ ብሕፅር ዝበለ። ሶ ኢንፍሌሽን ብዝተፈላለዩ ነገራት ክበዝሕ ይኽእል እዩ ወይ ክዓቢ ይኽእል እዩ እቲ ኢንፍሌሽን ንብል ዘለና ማለት እዩ። እቲ ሓደ ቀዳማይ ዘሎ ኣብዚ ጠለብ ክበዝሕ ከሎ ወይ ከዓ ዲማንድ ፑል ኢልና ንፅውዖ ማለት እዩ። ስለዚ ሓንቲ መኪና ኣላ ኣብዚ፣ ሓደ ገዛኢ እንተዝኸውን ነይሩ፣ ንኣብነት 10,000 ዋጋ እንተትኸውን ነይራ እዚኣ ተስላ፣ 10,000 ጥራይ ክገዝኣ ዝብል ክብል ይኽእል እየ። ካልኣይ እንተመፂኡ እሱ 11,000 ክብል ይኽእል እዩ። ሳልሳይ እንተመፂኡ 15,000፣ ራብዓይ 20,000። ዋጋ እንታይ ትኸውን ኣላ? እንዳኸበረት ትኸብር ኣላ ማለት እዩ። ምክንያቱ ዲማንድ ወይ ከዓ ጠለብ ይበዝሓ ስለ ዘሎ። ስለዚ ኣብ ማክሮ ኢኮኖሚክስ ከም ዝበልኩኹም ነገራት እንዳወሓደ ክውሕዱ ከለዉ፣ እቶም ገዛእቲ ክበዝሑ ከለዉ እንዳኸበረ ከብር፣ በንፃሩ ገዛእቲ ክውሕዱ ከለዉ እዚ ዲማንድ ክበዝሕ፣ እዚ ሳፕላይ ክበዝሕ ከሎ፣ ንኣብነት እዚኣ ተስላ ነይራ፣ BMW፣ ካልእ ዓይነት መካይን፣ ካልእ ዓይነት መካይን፣ ኣርባዕተ ሓሙሽተ ዓይነት መካይን ኣብ ውሽጢ ሓደ ወርሒ ዝስራሕ ተዝኾና ነይረን ከዓ እንዳሓሰረ ክሕስርኦ እየን ማለት እዩ። ስለዚ በዚ ጠለብ ክበዝሕ ከሎ ብሕፅር ዝበለ ኢንፍሌሽን ከጋጥም ይረአ። ካልኣይ ኮስት ፑሽ ኢንፍሌሽን ኢልና ንፅውዖ። እዚ ከዓ ቤዚክ መሰረታዊ ማለት እዩ። ሶ ኣነ ዘዋር እንተኮይነ ፔትሮል ከድልየኒ፣ ካልእ ኢልና ጋዞሊን ኢሎም ዝፅውዕዎ ኣብ USA ማለት እዩ። ፔትሮል ከድልየኒ። ሶ ፔትሮል ካብ መን ገዝኦ? ካብቲ ጋዝ ስቴሽን። ጋዝ ስቴሽን ካብ መን ከምፅኦ? ካብ ካልእ ከምፅኦ እዩ። እቲ መጀመርያ መበገሲ ናቱ እንታይ ይኸውን ኣሎ? እቲ ኮሞዲቲ ኢልና ዝፀውዕናዮ ወይ ከዓ ሮው ማተሪያልስ ካብ መጀመርያ ክመፅእ እዩ ማለት እዩ። ወይ ከዓ ክሩድ ኦይል ኢልና ንፅውዖ ኣብዚ ናይ ኮሞዲቲ። ስለዚ ነዚኣ ነገር እንተኸቢራትኒ እቲ ዝኹዕት ዘሎ ክትከብሮ እያ፣ ኤክስትራ ገንዘብ ክውስኸላ እዩ፣ ኤክስትራ ገንዘብ ተወሳኺ ገንዘብ ክውስኸሉ እዮም። ኣነ ከዓ ከብፅሕ እንተኮይነ ንብረት ተወሳኺ ገንዘብ ክውስኸላ እዩ፣ እንተዘይኮይኑ ወል እቲ ዝኸስቦ ዝነበርኩ መኽሰብ ክኸስቦ ኣይክእልን እየ፣ እንዳደኸኹ ክደኪ እየ ማለት እዩ። ወይ ከዓ ነዚ ወዲ እዚ እዚኦም ዘስርሕዎ ዘለዉ ኤክስትራ ገንዘብ ዌጅ ወይ ሳላሪ ደሞዙ እንተወሲኾሞ፣ ኦፍኮርስ እቲኦም ከዓ ከምኡ ኢሎም ክውስኸሉ እዮም፣ ከምኡ ኢሉ ክውስኽ እዩ። ስለዚ በዚ ኣጋጣሚታት ከዓ ኮስት ፑሽ ኢንፍሌሽን ወይ ከዓ እቲ ኢንፍሌሽን ክውስኽ ይረአ። ስለዚ ሃንደበታዊ ናይ ቀረብ ስንባደ ዋጋ ምህርቲ ይውስኽ፣ ንኣፍረይቲ ከዓ ዋጋታት ክውስኹ የገድዶም። ከም ዝበልኩም it's very simple ማለት እዩ። ካልእ government prints too much money። መንግስትታት ኩሉ ግዜ ፕሪንት ይገብሩ እዮም፣ ከምኡ እዮም ንነዊሕ ዝፀንሑ። ኣብዚ ግዜ እዚ ብፍላይ ናይ USA እንተሪኢኹሞ እቲ ናቶም ሊሚት ይውስኹሉ፣ እናወሰኹ ይውስኹሉ ኣለዉ ማለት እዩ። ሶ ኣብ ዝሓለፈ ክልተ ሰለስተ ዓመታት ከባቢ 40% ገንዘብ ናይ ዶላር ፕሪንት ኮይኑ። ሶ እንታይ ኮይኑ ኣሎ? ሳፕላይ በዚሑ ኣሎ። ሳፕላይ ክበዝሕ ከሎ ክብሪ ናቱ ከዓ እንዳወሓደ ክውሕድ፣ በዚ ሕጊ ናይ ኢኮኖሚ ዝረኣናዮ እዚ ማክሮ ኢኮኖሚክስ ማለት እዩ። ስለዚ ብዙሕ ገንዘብ ፕሪንት ክገብሩ ከሎ መንግስታት ዋግኡ ይሓስር ስለ ዘሎ ኢንፍሌሽን የጋጥም ኣሎ፣ ነገራት እንዳኸበሩ ይኸቡ። It's very simple፣ ቅልል ዝበለ ማለት እዩ። ሶ ሃይ ኢንፍሌሽን ኣብ ዝኾነሉ እዋናት ፅቡቕ ውፅኢት ዝርከበን ብኣቨሬጅ ብዝሓለፈ ዓመታት ክንሪኦ ከለና በዓል ኤነርጂ ሴክተር። እዚ ኢንፍሌሽን ኣድጃስትድ ሪተርን ወይ ከዓ ውፅኢት ልዕሊ 3% ኣቨሬጅ ዝተረኸበን ካምፓኒታት፣ ዋላ ኢንፍሌሽን 10% እንተኮይኑስ ኤነርጂ ሴክተር ስቶክ ማርኬት ነንዛረብ ዘለና ኣብዚ 13፣ 14፣ 15% ክኸውን እዩ ትፅቢት ዝግበረሉ። ዳርጋ 75% ቻንስ ኣለዎ፣ ዕድል ኣለዎ ማለት እዩ። ዋላ ዳ ሃይ ኢንፍሌሽን ስለምንታይ እዩ? ምክንያቱ ካብዚ ኤነርጂ ሴክተር፣ ካብ በዓል ኦይል፣ ካብ በዓል ካልእ ካልእ ክብገስ ስለ ዝኽእል። ካልእ ኤኩዊቲ ሬትስ፣ እዚ ናይ ገዛ ልክዕ እዚ ከዓ ኦፍኮርስ ምስኡ ክውስኽ እዩ ዝርኢ። እዚ ስቴፕልስ ኣለና ኣብዚ፣ ኮንሱመር ስቴፕልስ ኣብዚ፣ ዩቲሊቲ ናይ ኣገልግሎት ኢልና ዝረኣናዮ። ነዚኦም ሕጂ ሂስቶሪካሊ ሃይ ፕሮባቢሊቲ ኦፍ ቢቲንግ ኢንፍሌሽን፣ ነቲ ኢንፍሌሽን ክስዕርዎ። ከም ዝበልኩኹም ኢንፍሌሽን ኣድጃስትድ ሪተርን ኢና ንፅውዖ ዘለና። ምስ ኢንፍሌሽን 10% እንተኮይኑ ዳርጋ 0% ከም ዘሎ ንውሰዶ። ስለዚ ነቲ ኢንፍሌሽን ስዒሩስ ብላዕሊ 3% ውፅኢት። እዚ ዝተኸመኸ ትሑት ውፅኢት ዝርከቦ ከዓ ናይ ሞርጌጅ ሬትስ ኣለና ኣብዚ፣ ኮንሱመር ዲስክሪሽነሪ ከም በዓል ተስላ፣ ኣማዞን ኢልና ዝረኣናዮ። ኦፍኮርስ ኣብዚ ግዜ እዚ ኩሉ ዳይቨርሲፋይድ ኮይነን ክኾና ክእላ እየን። ኣብዚ IT ኣለና፣ እዚ ቴሌኮሙኒኬሽን ኣለና። ስለዚ እዚአን ከዓ ትሑት ዝኾነ ቻንስ ወይ ዕድል ኣለዎን ኢልና ክንፅውዐን ንኽእል ኢና። ኤንድ ኦፍኮርስ ሄልዝ ኬር ኣላ ኣብ ማእከል፣ ወይ ከዓ ናይ ፋይናንሻል ማቴሪያልስ ኤንድ ኢንዳስትሪያልስ ኣብዚ ከዓ ክህልዋና ይኽእላ እየን ማለት እዩ። ስለዚ እዚአን ካብዚ ማእከል ሰንተር ዘሎ ንየማን ዘለዋ ኣብ ግዜ ሃይ ኢንፍሌሽን፣ ኣብ ግዜ ኢንፍሌሽን ልዑል ኣብ ዝኾነሉ እዋን ፅቡቕ ውፅኢት ዝርከበን እየን። እቲ በንፃሩ ተንበት ዘለዋ ከዓ ኔጌቲቭ ዝርከበን ክኾና ይኽእላ እየን። ኦኬ፣ ሶ ቀፂልና ናብቲ ኣገዳሲ ዝኾነ ኢንትረስት ሬትስ ክንኣቱ ኢና። ኢንትረስት ሬት እንታይ እዩ? ወለድ ማለት እዩ። ኦፍኮርስ ብክልተ መገድታት ክንሪኦ ንኽእል ኢና። በቲ ሓደ ንሕና ንባንክ ንኸፍለሉ ኢንትረስት ወይ ከዓ ወለድ፣ ኢንተረስት ገለ ቃላት ክቕይርዎ ይኽእሉ እዮም ናይ ጀርመንኛ ካልእ ካልእ። ብሓፈሻ ግን እቲ ወለድ ንኸፍሎ ዘለና ክኸውን ይኽእል እዩ። እቲ ካልኣይ ከዓ እተን ሰንትራል ባንክስ ወይ ማእከላይ ባንክ ክለቅሓ እንከለዋ ዝውስኸሉ ገንዘብ ከዓ እቲ ኢንትረስት ሬት ኢልና ንፅውዖ ዘለና ክኸውን እዩ። ሶ ባንክታት ኣለዋ ናብዚ ንሕና ንጥቀመለን። ንኣብነት ኣብ ኢንግላንድ ባርክሌይስ ንበላ እዚኣ፣ ኣብ ኢንግላንድ ኣብ ካልእ ባንክ ኦፍ ኢንግላንድ፣ ባንክ ኦፍ ካልእ ዝተፈላለዩ ባንክ ኣሎ ኣብ ዘዘለናይ ዓዲ ማለት እዩ። ሶ ነዚኣ ባርክሌይስ ንበላ ኣብ ናይ UK ማለት እዩ። ኣነ ገንዘብ ካብዚኦም እየ ዝወስድ ንበሎ፣ ኩሉ ግዜ ናብ ምስኦም እየ ኣነ ሕጊ ዘለኒ። ንሶም ከም ስምን ባንክ፣ ንሶም ከዓ ናቶም ባንክ ኣለዎም። ንሶም ከዓ እንታይ ይበሃሉ? ኦፍኮርስ ናይ UK ስለ ዝኾነ ባንክ ኦፍ ኢንግላንድ ይበሃሉ። እቶም ገንዘብ ዝመሓድርዎ ወይ ከዓ ዝቆፃፀርዎ ናይ ቁጠባ ናይዚ UK ናይ ኢንግላንድ ማለት እዩ። ናይ ዩሮፕ ከ ንስኻ ኣብ ጀርመን ትቕመጥ ኮንካ ወይ ኣብ ሆላንድ ትቕመጥ ኮንካ ከዓ ኣብዚ ዩሮፒያን ሰንትራል ባንክ ወይ ከዓ ናይ ዩሮፒያን ECB ተባሂሉ ይፅዋዕ ማለት እዩ። ናይ US እንተኮይኑ ፌደራል ሪዘርቭ፣ ካናዳ እንተኮይኑ ከዓ ባንክ ኦፍ ካናዳ፣ ጃፓን እንተኮይኑ ባንክ ኦፍ ጃፓን፣ ነናቱ ሃገራት ባንክታት ኣለዎ ማለት። ነዚአን ካምፓኒ፣ እዚአን ሃገራት እዚአን ወይ ከዓ እዚአን ሰንትራል ባንክስ፣ ማእከላይ ባንክስ እየን ከዓ ነቲ ገንዘብ ዝቆፃፀሮ፣ ኢኮኖሚ ክዝሕትል ኣለዎ፣ ኢኮኖሚ ክውስኽ ኣለዎ እንዳበላ ስቲሙለስ ዝገብሮ ወይ ከዓ ታይት ዝገብሮ ነቲ ኢኮኖሚ። ብምንታይ? በዚ ኢንተረስት ሬት ቀዳማይ መሳርሒ እየን ይኸውን ኣሎ ማለት እዩ። ሶ ኣብዚ ኣብነታት ክንርኢ ኢና። ኣነ ቢዝነስ እየ ኣለኒ ንበሎ፣ ወይ ከዓ ንሕና ኣብ ዘለና ደቂ ሰባት ማለት እዩ፣ ኩሉ ማዕረ እዩ። ገንዘብ ካብ መን ንወስድ? ካብ ባንክ ንልቃሕ። ባንክ ካብ መን ወስዱ? ከምዚ ሰንትራል ባንክስ ይወስድዎ። እዚኦም ሰንትራል ባንክስ ኢንተረስት ሬት 0 ዝነበረ 1% እንተገይሮሞ፣ እዚኦም ባንክ ከዓ 2% ዝገብሩልና ዝነበሩ እንታይ ክገብርዎ እዮም ማለት እዩ? ፕላስ 1 ክውስኹሉ እዮም ማለት እዩ። ኦፍኮርስ ልዕሊ ዋላ ክኸውን ይኽእል እዩ። ብፍላይ ናይ ዝሓለፈ መምህር ደሱ ዝመሃርና ቫሪያብል ኤንድ ፊክስድ ኢንተረስት ሬት ኢልና ተማሂርና ነርና። ሞርጌጅ ክንኣቱ ከለና፣ ልቓሕ ካብ ንገዛ ክንገዝእ ከለና 80% ንኣብነት ተወሲድና፣ ነቲ 80%ስ 5%፣ 6% ንኸፍለሉ ንዕኡ ማለት እዩ። ሶ ነዚአን ቫሪያብል ምስ ንወስድ፣ እዚአን ገንዘብ ምስ ውስኻሉ እቲ ኢንተረስት ሬት ንብሎ ዘለና፣ ንዓና ከዓ ናይ ግድን መኽሰብ ክረኽባ ስለ ዘለወን እዚአን ባንክ ክውስኻሉ እየን ማለት እዩ። ብኡ መጠን እንታይ ኮንና ኣሎ? ገንዘብ ይኸብረና ኣሎ። እንተውሒደና ኣሎ ኸ? ይውሕድ ኣሎ። ኢንቨስት ክትገብር ግዜኻ ፅቡቅ ግዜ ኢልና ክንፅውዖ ንኽእል ኢና። ስለዚ ብሓፈሻ እቲ ኢኮኖሚ ብከምዚ ዝመሓደር፣ ብከምዚ ይሰርሕ። ሶ እዚ ኢንተረስት ሬት ሃይክ ክገብራ ከለዋ እዘን ሰንትራል ባንክስ ዝበዝሐ ግዜ ኣብ 3 ወርሒ 3 ወርሒ ዝገብርኦ ማለት እዩ። እንታይ የጋጥም? ኢኮኖሚ፣ ዕብየት ናይ ኢኮኖሚ ናይ ሓንቲ ሃገር እንዳዛሕተለ ይዝሕትል፣ ነቲ ኢንፍሌሽን ንምቁፅፃር ማለት እዩ። ቬሪ ሃይ እንተኮይኑ ማለት ኢኮኖሚ ይብርትዕ፣ ፅቡቅ ክኸይድ ኣሎ ማለት። ስለዚ እንታይ ገብሮ? ኢንተረስት ሬት ይውስኻሉ። ብኡ መጠን እቲ ኢኮኖሚ ግሮውዝ ወይ ከዓ ዕብየት ናይቲ ኢኮኖሚ ከዓ እንዳዛሕተለ ይዝሕትል። እዚ ንምቁፅፃር እቲ ቀዳማይ መሳርሒ እየን ወይ ከዓ ቱል ኮይኑ ኣሎ ማለት እዩ። ኦኬ፣ ብጣዕሚ ኣብ ሕማቅ ኩነታት እንተሃሊና እንታይ ይገብራ? ኢኮኖሚ ሃይ ንምግባር ኢንተረስት ሬት ካት ይገብሮ ወይ ከዓ ይቆርፃ። ኢንተረስት ሬት ከም ዝበልኩም 5% ዝነበረ 3%፣ 2%፣ 1% ክሳብ 0% ከብፅሖ ይኽእል። ኣብዚ ግዜ እዚ ኢንቨስት ምስ ትገብር ኦፍኮርስ ፅቡቅ መክሰብ ዝርከበሉ ግዜ እዩ። ሞርጌጅ ትኣቱ ትኽእል ኢኻ፣ ልቓሕ ክትወስድ ትኽእል ኢኻ። ምክንያቱ ወለድ ኣይትኸፍለሉን ስለ ዘለካ፣ እቲ ኢንተረስት ሬት ትሑት ስለ ዘሎ ማለት እዩ። ሶ ሙሉእ ርድኢት ክገብረልና ኣብ ዘለና ኢንተረስት ሬት ትሑት። ትሑት ክኸውን ከሎ፣ ትሑት ክብል ከለኹ 1% ንበሎ፣ 1% ክኸውን ከሎ ሰብ ብዙሕ ክልቃሕ እዩ ገንዘብ፣ ምክንያቱ ወለዱ ካብ 100 ቅርሺ ትኸፍል ኣለኻ ማለት እዩ፣ ውሑድ እዩ። ስለዚ 1 ሚልዮን ተለቂሕካ ገዛ ክትገዝእ ትኽእል ኢኻ፣ ቢዝነስ ክትከፍት ትኽእል ኢኻ። ንዕኡ ተለቂሕካ 10%፣ 8% ክትረኽበሉ ክትፍትን ኢኻ ማለት እዩ። ስለዚ ብዙሕ ሰብ ልቓሕ ክልቃሕ እዩ፣ ብፍላይ ዓበይቲ ካምፓኒታት ብዙሕ ስፐንድ ክንገብር ኢና ወይ ገንዘብ ክነጥፍእ ኢና። ብኡ መጠን ከዓ ዲማንድ፣ ጠለብ ንነገራት ክበዝሕን እዩ፣ ወይ ከዓ ብዙሕ ኢንቨስት ክንገብር ኢና። ብዙሕ ስራሓት ከዓ ብኡ መጠን ክወፅእ እዩ፣ ክኽፈተልና እዩ ማለት እዩ። ስለዚ ኢኮኖሚ እንታይ ይኾን ኣሎ? ኢንፍሌሽን ክብርትዕ እዩ። ምክንያቱ ብዙሕ ልቓሓት ይመፅእ ኣሎ፣ ብዙሕ ገንዘብ ኣብ ሲስተም ይኣቱ ኣሎ። ብኡ መጠን ከዓ እንታይ ገብር እዩ? ኢኮኖሚ ግሮዝ ወይ ከዓ ዕብየት ስቲሙሌት ክገብርዎ ይኽእል እዮም። በንፃሩ እዚኦም ባንክ ኢልናየን ዘለና ኢንትረስት ሬት ሃይክ ምስ ዝገብርኦ ወይ ምስ ዝውስኻሉ እንታይ ክኸውን እዩ? እቲ ቦሮዊንግ ወይ ልቓሕ ንብሎ ዘለና ክውሕድ እዩ። ዝልቅሑ ሰባት ኣነ ይልቃሕኒ፣ ንኣብነት 10% ክትከፍለሉ ኢኻ ንልቓሕ እንተኢሎምኒ፣ ኣይደልን እየ ክብሎም እየ ማለት እዩ። ኣብዚ ስፐንዲንግ ብዙሕ ገንዘብ ኣየጥፍእን እየ ማለት እዩ፣ ምክንያቱ ክልቃሕ ኣይክእልን እየ። ካልእ ኣብዚ ብዙሕ ገንዘብ ከዓ ኣይገዝእን እየ ንብረታት። ንኣብነት ላፕቶፕ ተድልየኒ እንተኾይኑ ሓዳስ፣ ኖ ኖ፣ እዚኣ ትኣኽለኒ ኢለ ስቕ ክብል እየ፣ ምክንያቱ ክልቃሕ ስለ ዘይክእል። ብኡ መጠን ብዙሕ ጆብስ ከዓ ኣይክፈትን እዩ ወይ ከዓ ስራሓት ኣይክኽፈትን እዩ። ኦፍ ኮርስ ብድሕሪኡ ከዓ እቲ ኢንትረስት ሬት ክቕንሳሉን ክውስኻሉን ብኸምዚ ዓይነት ቴክኒክ ገይረን እቲ ኢኮኖሚ፣ ብሓፈሻ ኢኮኖሚ ብኸምዚ ዝሰርሕ ማለት እዩ ቤዚክ። ካልእ በዚ ምስ ዘይሰርሕ ኳንቲታቲቭ ኢዚንግ ኤንድ ኳንቲታቲቭ ታይትኒንግ፣ QE ኤንድ QT ተባሂሉ ዝፅዋዕ ኣሎ። በቲ ሕፅር ዝበለ ቤዚክ ከነንብቦ ኢና ኣብዚ። ሶ QE ክንብል ከለና ማእከላይ ባንክ ቦንድ፣ ኣብ ዝሓለፈ ቦንድ ንእሽተይ ትንክፍ ኣቢልና ነርና፣ እቲ ልቓሕ ዝኸውን ዘሎ ማለት እዩ፣ ንምግዛእ ሓድሽ ገንዘብ ዝፈጥር ገንዘባዊ ፖሊሲ። ስለዚ እዚ ሰንትራል ባንክስ ገንዘብ ወላ ሓንቲ ከይፀዓራ ከይደኸማ ገንዘብ ነዚኣ ቦንድ እዚኣ ገዚእንያ ኣለና ኢለን ይህባኻ፣ ቁፅሪ ቦንድ ዘለዎ ይህባኻ። ንሳ ከዓ ኦፍ ኮርስ እቲ ገንዘብ ትቕበለን ብእምነት ማለት እዩ። ስለዚ ብዙሕ ገንዘብ ኣምፂአን ስለ ዘለዋ ብዓለም እንታይ ክኸውን እዩ? ሳፕላይ ናይ ገንዘብ በዚሑ ኣሎ። ሳፕላይ ናይ ገንዘብ ክበዝሕ ከሎ ስቲሙሌት ይኸውን ኣሎ እቲ ኢኮኖሚ ማለት እዩ፣ እቲ ቁጠባ። እቲ ቁጠባ ክውሰኽ ከሎ ገንዘብ እንታይ ክኸውን እዩ? ክዓቢ፣ ኢንፍሌሽን ከጋጥም ይኽእል እዩ፣ ወይ ከዓ ኣብ ሕማቕ ኩነታት ዝነበረ ሰብ ኣብ ፅቡቕ ኩነታት ክመፅእ ክፍትን እዩ፣ ክኸውን እዩ ማለት እዩ። ስለዚ ዕላማ እዚ QE ወይ ኳንቲታቲቭ ኢዚ ንብሎ ዘለና ቀረብ ገንዘብ ንምውሳኽን ምጉዳል ወለድን ኮይኑ፣ እዚ ድማ ንልቓሕ ወፃኢታትን ወፍርን ከነቓቕሕን ቁጠባዊ ዕብየት ንምዕባይ ክሕግዝን ይኽእል እዩ። ስክሪንሾት ጌርኩም ደጋግምዎ፣ ስክሪንሾት ውሰድዎ፣ ፀኒሕኩም ትደግምዎ፣ ሞር ክርዳእና ይኽእል እዩ፣ ብዙሕ ርድኢት ተዘይጌርና ማለት እዩ። ኦፍ ኮርስ ኣንፃር ናቱ ከዓ QT ተባሂሉ ዝፅዋዕ ወይ ከዓ ኳንቲታቲቭ ታይትኒንግ ዝበሃል ኣሎ። እዚ ከዓ ማእከላይ ባንክ፣ እተን ሰንትራል ባንክስ ዝበልናየን ከም በዓል ባንክ ኦፍ ኢንግላንድ፣ ፌደራል ሪዘርቭ ማለት እዩ፣ ቦንድ ይሸጣ። እዚአን ኣንፃር ናይቲ ማለት እዩ። ቦንድ ብምሻጥ ቀረብ ገንዘብ ይቕንስ። ኣብ ዓለም ዘሎ ሳፕላይ ናይ ገንዘብ እንታይ ገብሮ? ይቕንስ ኣሎ ማለት እዩ። እንታይ ማለት እዩ? 1 ሚልዮን ገንዘብ ዝነበረ ፍርቂ ሚልዮን እንተጉዲሎምሉ እንታይ ክኸውን እዩ? እቲ ዶላር እንዳኸበረ ክኸብር እዩ፣ ዶላር ዝኸውን እዩ ማለት እዩ። ስለዚ ብከምዚ ዓይነት ገንዘብ ከዓ ዝኸዳ ቁጠባዊ ንምዝሕታል ዝጥቀማሉ ቴክኒክ እዩ ወይ ከዓ መሳርሒ ማለት እዩ። ሶ እዚ ብፍላይ ታይትኒንግ እንተገይረን ወይ ኢንትረስት ሬት ብጣዕሚ ምስ ዝውስኽ እንታይ የጋጥም? ሪሰሽን የጋጥም። ካብኡ ዝገደደ ከዓ ዲፕሬሽን ከጋጥም እዩ። ኦፍ ኮርስ ቪድዮ ኣላ ኣብዚ ናይ ዩቱብ ኣብ ዲስክሪፕሽን ክገድፈልኩም እየ። እዚ ኣብ ቪድዮ ፅቡቅ ጌርኩም ምስ ወዳእኩማ ብድሕሪኡ ተመሊስኩም ክትርእይዎ ትኽእሉ ኢኹም። ርድኢት ጅስት ንእሽተይ ሓሳባት ንምውሳድ፣ እቶም እንግሊሽ ትኽእሉ ብፍላይ ማለት እዩ። ሶ ሪሴሽን ክብል ከለና 6 ወርሒ ቁጠባ ናይ ሓንቲ ሃገር ክዝሕትል ከሎ፣ 3 ወርሒ ፀብፃብ ይህቡ እዮም። እዛ 3 ወርሒ እንተውሒዱ፣ ድሕሪ 3 ወርሒ እንተውሒዱ ቴክኒካሊ ኣብ ሪሴሽን ኣለና ክንብሎ ንኽእል ኢና። እቲ ሪሴሽን እንዳወሰኸ ንነዊሕ ዓመታት ምስ ፀንሕ፣ 2-3 ዓመታት ከዓ ኦፍ ኮርስ ዲፕሬሽን ኢልና ክንፅውዖ ንኽእል ኢና፣ ወይ ከዓ ይፅውዖ ዲፕሬሽን። ኦፍ ኮርስ ብዙሕ ግዜ ኣጋጥምን እዩ፣ ዳርጋ 70ታት ኣጋጢሙ ነይሩ ኣብዚ ናይ US። ከጋጥም ከሎ ግን ኣዝዩ ኣዝዩ ኣሉታዊ ፅልዋ የምፅኣልካ፣ ኣብ ናይ ቁጠባ ናትካ ይኹን ቁጠባ ናይ ሃገር ይኹን ቁጠባዊ ብሓፈሻ ማለት እዩ። ስለዚ ነዚ ሪሰሽን ድዩ ወላ ካልእ ካልእ ሃብቲ ናይ ሓንቲ ሃገር ንምዕቃን ሓፈሻዊ ውሽጣዊ ፍርያት ዝጥቀሙ እዚ GDP ወይ ከዓ ግሮስ ዶሜስቲክ ፕሮዳክት ዝበሃል ኣሎ ማለት እዩ። GDP ኣብ ዓለም ዝሃብተመት ሃገር መን እያ? USA። ስለምንታይ ናታ GDP ብዙሕ ኮይኑ ኣሎ ወይ ከዓ ልዑል ኮይኑ ኣሎ ከም ንኽእል ናስካ ግሮስ ዶሜስቲክ ፕሮዳክት ንብሎ። ስለዚ GDP መዐቀኒ ቁጠባዊ ውፅኢት ሓንቲ ሃገር ኮይኑ ኣብ ዝተወሰነ ግዜ ኣብ ዓመት ዝፈረዩ ጠቕላላ ዋጋ ኣቑሑትን ኣገልግሎታትን ዘመልክት እዩ ማለት እዩ። ስለዚ GDP ናይ ከምዚኣ ሃገር ክንደይ እያ? ኦኬ፣ ቻይና ካልኣይቲ፣ እዚኣ ካልኣይቲ፣ ጃፓን ኣላ፣ UK ኣላ፣ ነናቶም GDP መዐቀኒታት ኣለዎም ማለት እዩ። ሶ ነዚ GDP ንምዕቃን እዚ ዓይነት ፎርሙላ ይጥቀምሉ። ስክሪንሾት ወሲድኩም ወይ ከዓ ስኢልኩም ባዕልኩም ክትርእይዎ ትኽእሉ ኢኹም። ኣብዚ C ዝብል ዘሎ ኮንሳምፕሽንስ ኦር ቶታል ስፐንዲንግ፣ ጠቕላላ ብሓደ ገዛ ዘጥፍእዎ ኣብ ነገራት ማለት እዩ። ንኣብነት ኣብ ምግቢ ድዩ፣ ኣብ ካልእ ካልእ፣ ኣብ ሰርቪስ፣ ኣብ ኣገልግሎት ምቕምቃም ድዩ፣ ኣብ ዝተፈላለየ ማለት እዩ። I ኢንቨስትመንት፣ ኢንቨስትመንት ክብል ከለኹ ወፍሪ ኣብ ስቶክ ማርኬት ወይ ገለ ዋፊረ ዘለኹ ዘይኮነ፣ ኣብ ንቢዝነስ ንክኸፍት ድዩ ወይ ኣብ ናይ ቢልዲንግስ ህንፃታት ድዩ ወይ ከዓ ኣብ ናይ መሳርሒታት ዘጥፍኦ ዘለኹ ኢንቨስትመንት፣ ዘዋፍሮ ዘለኹ ገንዘብ ማለት እዩ። ካልእ ጋቨርንመንት ፐርቼዝ ኣለና ኣብዚ ቶታል ስፐንዲንግ፣ እዚኦ ከዓ ልክዕ ከምኡ ኣብ ሰርቪስ ከድልዮም እዩ፣ ፅርግያ ምስራሕ ከድልዮም እዩ፣ ኣብኡ ዘጥፍዎ ዘሎ ገንዘብ ኩሉ ማለት እዩ። ብድሕሪ ኤክስፖርትስ፣ ስለዚ ኣብዚ ከዓ እቲ ቫልዩ ወይ ከዓ ክብሪ ናይ ነገራት produced in the country and sold to other countries። ካብ ሓንቲ ሃገር ንኣብነት ኣብ USA ዝተሰርሐ ነገራት፣ ንኣብነት ኣፕል ኣብ USA ትስራሕ ትኸውን ነይራ፣ ናብ ኣፍሪቃ ሰድዎ ተሃልዮም ንሱ እንታይ ኮነ ኤክስፖርት ትገብሮ ኣሎ ማለት እዩ። ኢምፖርት ከዓ ካብ ካልእ ሃገራት ናብኦም ዘምፅዎ፣ ንኣብነት ካብ ቻይና ክመፅእ ከሎ በዓል ተስላ ድዩ በዓል ካልእ ካልእ እሱ ኢምፖርት ክኸውን ኣሎ። ስለዚ GDP ብከምዚ መዐቀኒ ዝርከብ፣ እዚ ኩሉ ክትፈልጥዎ ማለት ኣይኮነ፣ it's just ካበይ ከም ዝመፅእ ሓሳባት ርድኢት ምህላው ግን ኣጠቃሚ ወይ ከዓ ኣገዳሲ እዩ። ሶ እታ ኣገዳሲት ቃል ሪሰሽን ኢልና ኢና። ስለዚ ቁጠባዊ ንጥፈታት ዝዝሕትለሉ ወይ ከዓ ዝቐንሰሉ እዋን ኢና ሪሰሽን ኢልና ዘለና። ሶ ሙሉእ ርድኢት ምህላው። ሶ ቱ ኣብ ዘለና ብትግርኛ ክልተ ተኸታተልቲ ሰሰለስተ ወርሒ ኢለኩም። ሰሰለስተ ወርሒ ኣሉታዊ ሓፈሻዊ ውፅኢት፣ እዚ ፍርሻዊ ፍርያት ዝበልናዮ GDP። GDP እንታይ ኢልናዮ? ግሮስ ዶሜስቲክ ፕሮዳክት፣ ሓፈሻዊ ውሽጣዊ ፍርያት ናይ ሓንቲ ሃገር ኢልና ነርና። ስለዚ ሰሰለስተ ወርሒ፣ ሰሰለስተ ወርሒ ኔጌቲቭ ኣሎ ኢሎም ምልክት ምስ ዝህቡ ወይ ከዓ ሓበሬታ ምስ ዝህቡ ቴክኒካሊ ኣብ ሪሰሽን ኣለና ክንብሎ ንኽእል ኢና። ኦፍ ኮርስ ማይልድ ሪሰሽን፣ ቅልል ዝበለ ሪሰሽን፣ ብርቱዕ ሪሰሽን፣ ንውሕ ዝበለ ሪሰሽን፣ ክፉእ ሪሰሽን ዘሎ ዓይነታት ክኸውን ይኽእል እዩ። ከም ዝበልናዮ ኣብ ኣቨሬጅ ኣብ 6 ወርሒ፣ ሶሪ፣ ኣብ 6 ዓመት፣ ኣብ 10 ዓመት ሪሰሽን የጋጥም እዩ። It's inevitable፣ ዘይተርፍ እዩ ሪሰሽን ማለት እዩ። ስለዚ ሪሰሽን ዲና ዘለና ኣይኮናን ኢና ኢልካ ፈሊጥካ ኢንቨስት ክትገብር ከለካ ፅቡቅ ውፅኢት ክርከቦ ይኽእል እዩ። ሶ ሪሰሽን ዲና ኣለናን የብልናን ፍላጥ ዝጥቀምሉ ሜላታት ወይ መመልከቲ ሓደ unemployment rate rise። እንታይ ማለት እየ? Unemployment rate rise ማለት ዝኾነ ስራሕ ዘይብሉ ሰብ እቲ ሬት ክበዝሕ ከሎ፣ ካብ 100 ክልተ ሰባት ስራሕ ዘይብሎም እንተዝኾኑ ነይሮም፣ ድሕሪ 3 ወርሒ ግን 6% እንተበፂሑ፣ ኦፍ ኮርስ እዚ ራይዝ ይገብር ኣሎ፣ ይውስኽ ኣሎ። ስለዚ እዚ ኔጌቲቭ የርእየና ኣሎ ማለት ሪሰሽን ንክመፅእ ከም ዝኽእል ዘመልክት ሓበሬታ እዩ። ኣብዚ እቲ ነጥፍኦ ዘለና ገንዘብ፣ ፐርቼዝ ንገዝኦ ዘለና ገንዘብ ክውሕድ ከሎ፣ ንኣብነት 100 100 ዘጥፍእ ዝነበርኩ ቁጠባ ክዝሕትል ከሎ ግን 80 ክገብሮ፣ 70 ክገብሮ ክእል እየ። ስለዚ እዚ ከዓ እቲ ኮንሱመር ፐርቼዝ ፎል ክገብር ከሎ ማለት እዩ። ኣብዚ ባንክራፕሲ፣ ባንክራፕት ክኾና ከለዋ ማለት ዕፁ ካምፓኒታት፣ ዓበይቲ ካምፓኒታት እቱ እኹል ገንዘብ ዝረኽባ ዝነበራ ብሰንኪ ሪሰሽን ግን እኹል ገንዘብ ክረኽባ ስለ ዘይክእላ፣ እቲ ቁጠባ ስለ ዝዛሕተለ፣ ሰብ ዝገዝኣለን ስለ ዝስእና እንታይ ከጋጥመን እዩ? ክዕፀዋ እየን። ንዑ ከዓ ባንክራፕሲ ወይ ከዓ ጥፈሻ ኢልና ንፅውዖ ዘለና ማለት እዩ። ካልእ፣ ኦፍ ኮርስ ገዛኻ ሉዝ ክትገብር ትኽእል ኢኻ። ናይ ብዛዕባ ገዛ ትምህርቲ መምህር ደስ በለ ሂቡ ስለ ዝነበረ ቀዳማይ፣ ካልኣይ፣ ሳልሳይ እንዳበልኩም ክትከታተልዎ ትኽእሉ ኢኹም። ኣብዚ ግን ኦፍ ኮርስ ገዛ ክትዕደግ ትኽእል ኢኻ። ሞርጌጅካ ክትከፍሎ እንተዘይክእልካ፣ 80% ሞርጌጅ፣ 20% ከ ናትካ እንተኾይኑ፣ ናትካ ኤኮቲ ንሓንቲ ንብረት ሞርጌጅ 1500፣ 1500 ወርሓዊ ትኸፍለሉ እንተኾይንካ፣ ንኣብነት ነቲ ገዛ ማለት እዩ፣ ክትከፍሎ እንተዘይክእልካ፣ ስራሕ እንተተሰጒግካ እንታይ ትገብር ኢኻ? ክትከፍሎ ኣይትኽእልን ኢኻ። ናባና ኣብ ሕብረተሰብና ኢስ ኦኬ፣ ምክንያቱ ንተሓጋገዝ ስለ ዝኾንና፣ ፅቡቅ ባህሊ ስለ ዘለና፣ ወይ ናይ ኣሕዋትና፣ ቤተሰብና፣ ኣዕሩኽትና ክኸፍሉልና ይኽእሉ እዮም። ክሳብ ዓመት እቲ ገንዘብ ዘለዎ ስለ ዓይንና ከምኡ ማለት እዩ። ብሕፅር ዝበለ ግን ብፍላይ ኣብ ናይ ዌስተርን ካንትሪስ ብዙሓት ሰባት ዲፎልት ክገብሩ እዮም ኣብ ገዞም፣ ወይ ከዓ እዚ ፎርክሎዠር ከጋጥሞም ይኽእል እዩ ማለት እዩ። ገንዘቦም ሞርጌጅ ክኸፍልዎ ስለ ዘይክእሉ። ስለዚ ሞርጌጅ ትኣቱ ከለኻ ነዚ ዓመት፣ ነዚ 2 ዓመት ዝኸውን ኣብዛ ስራሕ እዚ ኣለኒ ድዩ ጋራንቲ ገንዘብ ኢልካ ምሕሳብ ንባዕሉ ኣዝዩ ኣገዳሲ እዩ ንኩልና ማለት እዩ። ካልእ ያንግ ፒፕል ካንት ጌት፣ ኦኬ፣ ግራጁዌት ይኹን ንበሎም፣ ንኣብነት ብኣይቲ ብኮምፒውተር ድዩ ብካልእ ካልእ ግራጁዌት ዘበለ ሰብ ስራሕ ክረክብ ኢኻ ትፅቢት ትገብረሉ ምስ ተመረቐ ማለት እዩ። እንተኾነ ግን ኣብ ግዜ ሪሰሽን ዋላ እቶም ዝነበሩ ከማን እንዳተሰጎጉ ከለዉ ሓደሽቲ ክቕበሉ ኢልካ ኣይትፅበን ኢኻ። ኤክስፐሪየንስ ተመክሮ ዘለዎ ካብ ግራጁዌት ዘበለ ዝምረፀሉ ግዜ ኢና ዘለና። ስለዚ እዚኦም ተመክሮ ዘለዉ እንዳተገዝኡ ወይ ከዓ እንዳተሰጎጉ ከለዉስ ከመይ ጌርካ ሓደስቲ ከተምፅእ? ኣብ ግዜ ቁጠባ ሰብ ሃየር ኣይትገብርን ኢኻ። እንታይ ደኣ ናትካ ኣታዊ መጠን ኣብ ዘለዎ ንክትቀፅሎ ወይ ንክተዕብዮ ሰራሕተኛ መጀመርያ ይስጎጉ ማለት እዩ፣ እዘን ዓበይቲ ካምፓኒታት። ስለዚ ኣብ ዓመት ዳርጋ ኣብ 6 ዓመት፣ 6 ዓመት ወይ ኣብ 10 ዓመት ንበሎ፣ ኤቭሪ 10 የርስ ሪሰሽን የጋጥም እዩ፣ ወይ ከዓ እዚ ቁጠባ ዝዝሕትለሉ እዋን ንመፅእ ኢና። እዚ ሕጂ ኦፍ ኮርስ ንኣብነት ናይ US ንርኢ ኣለና፣ ናይ ሪሰሽን ዘጋጠመሉ እዚ GDP ፐርሰንት ቼንጅ ፍሮም ፐርሰንት። ስለዚ ኣብዚ ናይ ካብ ዝሓለፈ ሪሰሽን ዘጋጠመሉ ክንደይ ኣዋርሕ ከም ዝወሰደ ሪሰሽን ከየጋጠመ ማለት እዩ። ኣብዚ ድሕሪ 36 ወርሒ ማለት ድሕሪ 3 ዓመት፣ 12፣ ድሕሪ 36 ኣዋርሕ ወይ ድሕሪ 3 ዓመት ሪሰሽን ኣጋጢሙ፣ ኣብዚ 58 ድሕሪ 12 ድሕሪ እንታይ ማለት እዩ? ናይ ግድን እዩ ዘጋጥም። እዚ ካብ 1970 ጥራይ ክንደይ ሪሰሽን ኣጋጢሙ ኣሎ ርእይዎ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ ሪሰሽን ኣጋጢሙ ኣሎ። ሜቢ ሸሞንተ ትሽዓተ ክኸውን ይኽእል እዩ። እንታይ ክብል ደልየ? ኩሉ ግዜ ሪሰሽን ኣይተርፍን እዩ። ብኸምኡ ኢኻ ስቶክ ማርኬት ይውስኽ ይቕንስ ኢልና ዝነበርና ብዘየገድስ ዶላር ኮስት ኣቨሬጅ ምስ ትገብር ግን ኩሉ ግዜ ቁጠባ ክውስኽ እዩ፣ ምዕባለ ክመፅእ እዩ ማለት እዩ። ሶ ኣብዚ ኣለና፣ they are guaranteed to happen ይብለና ኣሎ። ናይ ግድን እዮም ከጋጥሙ። ታክስን ሞትን ኣይተርፈካን እዩ ዝብል ዘረባ ኣሎ። ታክስ ማለት ቀረፅ ወይ ግብሪ ኢና ንፅውዖ ብትግርኛ ማለት እዩ። ስለዚ ሪሰሽን ከዓ እንታይ እዩ? ጋራንቲ እዩ፣ ኣይክተርፍን፣ it's inevitable ማለት እዩ። ሶ ሓሙሽተ ኣመልከቲ ኣለዉ ናይ ሪሴሽን ድያ ኣይኮነን ንክንፈልጠሉ። GDP ክውሕድ ከሎ ኢልና ቁጠባ፣ ኢንካም ኣታዊ ናይ ሰባት ክውሕድ ከሎ፣ ኢምፕሎይመንት ሬት ማለት ኢምፕሎይመንት ክትሕት ከሎ ወይ ከዓ ኣንኢምፕሎይመንት ሬት ክውስኽ ከሎ ንምባል እዩ፣ ወይ ስራሕ ዘይብሉ ሰብ ክበዝሕ ከሎ። ኣብዚ ማኑፋክቸሪንግ ኦፍ ኮርስ እዘን በዓል ተስላ፣ ኣፕል ካምፓኒ ናተን ኣብ በዓል ቻይና ከይደን ይሰርሑ። እንታይ ስራሕ ንመስርሒ ነገራት ከድልየን እዩ፣ ኣሉሚኒየም ድዩ ገለገለ ከድልየን እዩ። ንዑ ማኑፋክቸሪንግ ንምግባር ቅድሚ 2 ዓመት ገሊኦም ዲዛይን ዝገብርዎ ነቲ ተስላ ንክሰርሑ ድዩ፣ ኣፕል ንክሰርሑ ድዩ፣ ወይ ነዚ ዝተፈላለየ ካሜራ ንክሰርሑ ድዩ፣ ንኩሉ ማለት እዩ። ስለዚ እዚ እሱ ኣታዊ ክውሕድ ከሎ ወይ ከዓ እቲ ማኑፋክቸሪንግ ኢንዱስትሪ ክትሕት ከሎ ብኡ መጠን ሪሴሽን ቀሪቡ ኣሎ ኢልካ ክትጥንቀቕ ትኽእል ኢኻ። ካልእ ሪቴይል ሴልስ ኣለና ኣብዚ። ካልእ ሪቴይል ሴልስ ኣብዚ ከዓ ልክዕ ኦብቪየስሊ እዚ ከጋጥም ከሎ ኢንዲኬት ኣመልከቲ ይኾኑ ኣለዉ። እዚኦም ናይ ሪሴሽን ኣመልከቲ ማለት እዩ። ሶ ኣብዚ ንርኣዮ ኦፍ ኮርስ 4.5 እያ ዘላ ስእሊ፣ ግን ክሳብ 5፣ ክሳብ 5.25 ኣሎ ሕጂ ኣብ ናይ USA። እዚ እንታይ እዩ? ኢንተረስት ሬት ሃይ ዝኾነሉ ማለት ብጣዕሚ እዩ ልዑል 5%። ኣብ ዝሓለፈ 2020፣ 2021 ኣብዚ ርእይዎ ትሕቲ 0.5%፣ ከባቢ 0% ነይሩ ማለት እዩ። ሰብ ንክልቃሕስ ኩሉ ግዜ እንታይ እዩ? ገንዘብ ድልየትካ ክትረክብ ትኽእል ነርካ፣ ተለቂሕካ ሞርጌጅ ትኣቱ ተለቂሕ። ድሕሪ ግዜ ግን ኦፍ ኮርስ ኦቨር እቲ ሃይ ኢንፍሌሽን ስለ ዝኾነ እንታይ ገይሮም ኣለዉ ኣብዚ? ኢንተረስት ሬት ኣብ ሓፂር ግዜ ኣከታቲሎም ሸውዓተ ሸሞንተ ግዜ ብምውሳኽ 75 ቤዚስ ፖይንትስ፣ 50 ቤዚስ ፖይንትስ፣ 50 ቤዚስ ፖይንትስ ወይ 0.5%፣ 0.75% እናበሉ ኣብ ላዕሊ ኣብፂሖሞ ኣለዉ ኣብዚ ግዜ እዚ ማለት እዩ። ስለዚ እዚ ከዓ ኦፍ ኮርስ ነቲ ኣዋፊርናሉ ዝነበርና ብኡ መጠን ገንዘብ ክትሕት ኢና ርኢና ነርና። እዚአን ኣብ ዝሓለፈ እንተርኢናዮ በዓል ኣፕል፣ በዓል ተስላ፣ በዓል ፌስቡክ እንተውፂእናየን ካብቲ S&P 500 ንኣብነት ካብተን 500 ዓበይቲ ካምፓኒታት ናይ ዩሮፕ፣ ናይ፣ ሶሪ፣ ናይ USA ዘለዋ እቲ ናትና S&P 500 ከባቢ 5%፣ 5% ካምፓኒ ጥራይ እንተዝኾና ነይረን እቲ ናትና ውፅኢት 0% ምተረኸበ ነይሩ። እቲኦም በዓል ኣፕል፣ በዓል ኒቪድያ ፅቡቅ ውፅኢት ስለ ዝተረኸበን ግን ዳርጋ ነቲ S&P ፖዘቲቭ ክገብሮ ወይ ከዓ ኣወንታ ክገብሮ ክኢለን ኣለዋ ኣብዚ ዓመት እዚ። ዝሓለፈ ዓመት ሙሉእ እንተንሪኦ ኢና 365 ግን ኔጌቲቭ ክንሪኦ ንኽእል ኢና። ስለምንታይ እዚ? ኢንተረስት ሬት ኦፍ ኮርስ ላዕሊ ስለ ዝኸደ፣ ናይ ቁጠባ ምስ ናይ ራሽያ ገለ ኣሎ፣ ካልእ ካልእ ኣሎ ዝተወሰኸ። ብሓፈሻ ግን እዚ ማይክሮ ኢኮኖሚክስ ዓቢ ፅልዋ ኣለዎ ማለት እዩ። ስለዚ ቢዝነስ ሳይክል ኣለና ኣብዚ። ከም ዝበልኩም እንታይ ኣይተርፍን እዩ፣ ከምቲ ሞትን ታክስን ኣይተርፈካን ዝበልናዮ። እዚ ቢዝነስ ሳይክል ሪሴሽን ኣሎ። ኩሉ ግዜ ላዕሊ ክመፅእ እዩ፣ ኩሉ ግዜ ታሕቲ ክመፅእ እዩ፣ ኩሉ ግዜ ኤክስፓንሽን ኣሎ ማለት ናይ ዕብየት ናይ ግሮዝ፣ ኩሉ ግዜ ከዓ ኮንትራክሽን ኣሎ፣ ክምለስ እዩ ንድሕሪት ማለት እዩ። ምክንያቱ that's how it works፣ ብኸምኡ እዩ ዝሰርሕ እቲ ኢኮኖሚ ብሓፈሻ ማለት እዩ። ወላ ክትዕወት እንተደሊኻ ኣብ ህይወትስ ናይ ግድን ከምዚ ስሙዝ ኣይክድልካን እዩ። Of course there is like this ማለት እዩ ከምዚ። ስለዚ ናይ ግድን እዩ። ምስ ግዜ ግን ኦፍ ኮርስ ኣብዚ ሕጂ ላይን እንተዝገብር ነይረ፣ ላይን ሰንትር ንበላ፣ ስትሬት ንበላ፣ ስትሬት እኳ እንተዘይኮነት ኩሉ ግዜ ካብዚኣ ዝለዓለት ፒክ ሰሪሓ፣ ካብዚኣ ከዓ ዝለዓለ ፒክ ሰሪሓ። ስለዚ እቲ ግሮዝ ኩሉ ግዜ ይመፅእ ኣሎ ማለት እዩ። ብዘየገድስ ዕብየት ኣብ ዘለና ዕብየት ናይ ግድን ክመፅእ እዩ ድሕሪ ግዜ ማለት። ስለዚ ግዜ ምስ ትህቦ ነቲ ኢንቨስትመንት፣ ነቲ ወፍሪ ናትካ ፅቡቅ ውፅኢት ክረክበካ። እዚ ተረዲእካ ኢንቨስት ምስ ትገብር ዝበለፀ፣ እንተዘይኮይኑ ዶላር ኮስት ኣቨሬጂንግ ብምግባር ክትድሕን ትኽእል ኢኻ ማለት እዩ። ስለዚ ኢኮኖሚክ ሳይክል፣ ቢዝነስ ሳይክል ብሓፈሻ ከምዚ ይሰርሕ። ኮንስትራክሽን ኣሎ፣ እዚ ሪካቨሪ ክመፅእ እዩ፣ ዲፕሬሽን ክመፅእ ይኽእል እዩ ድሕሪ ክንደይ ሪሴሽን ማለት እዩ። ኣብዚ ሪኦ ሕጂ ሪሴሽን በፂሑ ክምለስ ትፅቢት ትግበረሉ፣ ግን ወሲኹ ኣብዚ ዲፕሬሽን ኣለና ኣብዚ። ኦፍ ኮርስ ሽዑ ብድሕሪኡ ሪካቨሪ ክመፅእ እዩ፣ ኤክስፓንሽን ኣለና። ብድሕሪኡ ከዓ ኣብዚ ናይ ቦም ወይ ከዓ ልዑል ማርኬት ዝተረኸበሉ ዝውፅኣሉ ክኸውን ይኽእል እዩ። ስለዚ እዚ ኩሉ ተማሂርና እንታይ ኢና ክንፈልጦ ዝግባኣና ኣብዚ? ኣብቲ ግዜ ሪሴሽን ወይ ኣብቲ ግዜ ቁጠባ ዝሕትለሉ እዋን ፅቡቅ ውፅኢት ዝርከበን ሴክተርስ ወይ ኢንዱስትሪስ በዓል መን ኣለዋ? ሓደ ኮንሱመር ዲስክሪሽነሪ፣ ሕማቅ ውፅኢት ዝርከበን፣ ሶሪ፣ ፅቡቅ እንታይ ኢለ? ሕማቅ ውፅኢት ዝርከበን እዚአን ኮንሱመር ዲስክሪሽነሪ ከም በዓል ተስላ ኔጌቲቭ 60፣ ከም በዓል ፌስቡክ ክንደይ በፂሓ ሪኦ ነርና፣ ዲስክሪሽነሪ ተዘይኮነ ካብ 70%። በዓል ኣማዞን፣ ኩለን እዘን ካምፓኒታት እዚአን 2022 እንተሪእና ኔጌቲቭ ኮይነን ነይረን፣ ምክንያቱ ኣብ ሕማቅ ኩነታት ስለ ዝነበርና ማለት እዩ። ኢንዱስትሪያልስ ኣለና ኣብዚ፣ ፋይናንሻልስ ኣለና ኣብዚ፣ ኤነርጂ ሴክተር፣ ኤነርጂ ሴክተር ኣብ ሃይ ኢንፍሌሽን እዚአን ካምፓኒታት ፅቡቅ ውፅኢት ይርከበን እዩ። በንፃሩ ኣብ ግዜ ሪሴሽን ከዓ ኣንፃሩ ማለት እዩ፣ ሪሴሽን ከዓ ኣንፃር ናይ ኢንፍሌሽን ክኸውን ኣለዎ። ስለዚ እንታይ ኣጋጥም እዩ? እዚ ከዓ ትሑት ውፅኢት ወይ ከዓ ዝኸፍአ ውፅኢት ዝርከበን እዩ። ስለዚ ካብዚ ሙሉእ ርድኢት ጌርኩም ኢንቨስት ክትገብሩ ከለኹም ብዙሕ ክሕግዘኩም እዩ። ብተወሳኺ ዝኾነ ሕቶን መልስን ምስ ዝህልወኩም ኣብ ናይ ኮመንት ክትፅሕፉና ትኽእሉ ኢኹም። ምስቲ ኣገዳሲ እንተኢልኩም ከዓ ምስ ኣሕዋትኩም ሼር ክትገብርዎ ትኽእሉ ኢኹም። ስለዚ ኣብ ናይ ቀዳምን ሰንበትን ክትሳተፉ ትደልዩ ኣብቲ ናይ ሪል ስቴት ይኹን ናይ ስቶክ ማርኬት ኣብ ዲስክሪፕሽን ክንገድፈልኩም ኢና። እዚ ቴሌፎን ወይ ከዓ እቲ ናትና ናይ ቴሌግራም ግሩፕ ኣብኡ ጆይን ብምግባር ምሳና ላይቭ ሕቶን መልሲ ዘለዎ ክትሳተፉ ትኽእሉ ኢኹም። ክሳብ ሕጂ ዝተኸታተልኩምኒ ብልቢ የመስግነኩም። ሰላምን ጥዕናን ንኩልኹም። ታንክ ዩ።